مزمور 145 او املاخي نغسي لعل كبلكا نسمكاون نزل عالم كبارخي كل معلتي خبارخكا سمكاون نزل عالم كودسي እግዚአብሔር ዓቢይሞ ምስጋና ይግብኦ ዕቤቱ ዘይተመርማሪዩ ካብ ወለዶ ንወለዶ ግብርታትካ ይንእዱ ስልጡን ተግባርካውን ይውሪዩ ንኽቡር ጌጽ ግርማኻን ንመስተንክር ግብርታትካን ከስተንትኔ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም ኣነውን ዕቤትካ ኸዘንቱ እየ መዘከርታ ዓቢይ ሳህልኻ ኸውርዩ ብጽድቅኻውን እልል ክብሉ እዮም እግዚአብሔር መሓረን ርህሩህን እዩ ሓቃልን ብሳህሊ ዓቢይን እዩ እግዚአብሔር ንኹሉ ሰናይ እዩ ርህራሄኡ ኸዓ ኣብ ኩሉ ግብርታት እዩ ኦ እግዚአብሔር ኩሉ ግብርታትካ ኸማስወካ ቅዱሳንካውን ክባርኹኻ እዮም ግብርታት ሓይልኻን ክቡር ግርማ መንግሥትኻን ንደቂ ሰብ ምእንቲ ኸፍልጡ ክብር መንግሥትኻ ክዛረቡ ስልጣንካውን ክነግሩ እዮም መንግሥትኻ መንግሥቲ ዘለዓለም እያ ግዝኣትካ ኸዓ ንውሉድ ወለዶ ይነብር እግዚአብሔር ነቶም ዝወደቑ ኩሎም ይድግፎም ነቶም ለጠቕ ዝብሉ ኩሎም የልዕሎም ኣዒንቲ ኩሎም ንኣኻ ይጽበያ ንስኻውን በብግዚኡ ምግቦም ትህቦ ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ እግዚአብሔር ብኩሉ መንገዱ ጻድቕ እዩ ብኩሉ ግብሩውን ሕያዋ እዩ እግዚአብሔር ንዝጽውዕዎ ኩሎም ብሓቂ ንዝጽውዕዎ ኩሎም ቀረብኦም እዩ ፈቃዶቶም ዝፈርህዎ ይፍጽም ኣውያቶም ይሰምዕ የድሕኖም ከዓ እግዚአብሔር ንዘፍቅርዎ ኩሎም ይሕልዎም ንኩሎም ረሲኣን ግና የጥፍኦም ኣፈይ ምስጋና እግዚአብሔር ይዛረብ ኩሉ ስጋ ንቅዱስ ስሙ ንዘለዓለም ይባርኾ ሃሌሉያ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ አሜን በብዕለቱ መዝሙር ዳዊት ሓንቲ ምዕራፍ ናባኹም እብል ኣለኹ ምናልባሽ ነዚ ዘነቓቕሐኒ ናተይ ቃል እውን ኣይውስኸሉኒ ምክንያቱ ቃል እግዚአብሔር ንባዕሉ ብባዕሉ ሓይሊ ስለ ዝኾነ ባዕሉ እውን ዋላ ክትሰምዖን ከለኻ ጥራሕ ዝህበካ በረኸት ኣለዎ ዘስንቐካ ተስፋ ኣለዎ ዝምግበካ ምግቢ እውን እዩ ወዲ ሰብ ከምቲ ወንጌላዊ ማቴዎስ ዝበሎ ካብ ኣፍ ኣምላኽ ብዝወፅእ ቃል ዳ እምበር ብንጌራ ጥራይ ኣይነብርን ኢኹም ዝበሎ ብባዕሉ ቃል እግዚአብሔር ተነቢቡ ክስማዕ እንከሎ መግቢ ነፍሲ ስለ ዝኾነ እዩ ናተይ ቃል ይውስኸሉ ዘለኹ ስለዚ እንተደኣ ፈቲኹሞ ናብ ፈተውትኹም ዕሩኽትኹም መሓዙዝኩም ሼር ህዎ ዕቢ ዝበለ መደብ እውን ስለ ዘለኒ ብሓፈሻ ሙሉእ መፅሓፍ መሊኦውን ፖስት ክገብሮ ስለ ዝኾንኩ ሓገዝኩም ኣይፈለየኒ እትገብሩለይ ሓገዝ እትህቡኒ ፊድባክ እውን ኣዝዩ ዘተባብዕን እዩ ስለዚ ከየባትኽኩ ኩሉ ግዜ ከከምዚ ገይርኻ ሓንቲ ምዕራፍ ጥራሕ ንመዓልቲ ጥራሕ ሓንቲ መዝሙር ዳዊት እንተደኣ ሰሚዕና ንባዕሉ ዓብይ በረኸት እዩ ዘለዎ ኣብቲ ሃልክ ናይዚ ዓለም እዚኣ ሽብድብድ ክንብል ከለና ከም ገለ ሕልፍ ክንብል ኣብ ቲክቶክ ሓንቲ ምዕራፍ መዝሙር ዳዊት ተሰማዕና ነቲ መዓልትና እውን ኣብሪህ የብለልና ነቲ ዘለናዮ ሃልክ እውን ኣፍኩ ስለ ዘብለልና እየ ንዓይ ከዓ ከምዚ ኣንቢበ ኤዲት ገይረ ክሰዶ ከለኹ እውን ንባዕለይ እውን በረኸት ስለ ዝውህበኒ እየ ስለዚ እግዚአብሔር ኣምላኽ ስለ ከምዚ ክንገብር ስለ ዘኽኣለና ክብርን ምስጋናን ንዕኡ ይኹኖ ብዝዓበየ ደረጃ ብዝሰፍሐ ኣገልግሎት ንኸነገልግል ከዓ እግዚአብሔር ኣምላኽ ይደግፈና ሓገዝኩም ኣይፈለየኒ ፎሎ ደገበርኩም ፈለው በሉ ንዝኾነ ትህቡኒ ርእቶ ማዕዳ ሞራል ኢንክሉዲንግ ኮንስትራክቲቭ ክሪቲሲዝም ሃናፂ ነቐፌታ እውን ተቐባሊ እየ ስለዚ እግዚአብሔር ምስክሎና ይኹን ተባረኹ